بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና ኣብ ሙሉእ ዓለም ዘለኹም፣ السلام عليكم ورحمة الله وبركاته. ቀጺለ እቲ ትሕዝቶ ናህና ትፈልጥዎ ኢኹም፣ ብዛዕባ ኣሓዲስ ናይ ሰይድና ሙሓመድ ሰለላሁ ዐለይሂ ወሰለም ካብ ሰሒሕ ኣልቡኻሪ ኢና ነንብብ። ክነንብብ ከለና እቲ ዛንታ ናይ ሰይድና ሙሓመድ ዐለይሂ ሰላቱ ወሰላም ዝነገሩና ማለት እዩ። በቲ ቃል ናቶም ማዕረ ማዕረ እንዳገበርና ኣብ ተግባር እንዳውዓልና ንኸይድ። ኣብዚ ሎማዓንቲ ጥር ኢልና ካብ ኪታብ ኣልኢማን ናብ ኪታብ ኣልኣደብ ክንኣትው ኢና። ይብሉ الإمام البخاري رحمه الله تعالى، كتاب الأدب، باب رحمة الناس والبهائم. ዳሕራይ ኢሉ፣ حدثنا أبو نعيم قال حدثنا زكريا عن عامر قال سمعته يقول: سمعت النعمان بن بشير رضي الله تعالى عنه يقول: قال رسول الله صلى الله عليه وسلم: ترى المؤمنين في تراحمهم وتوادهم وتعاطفهم كمثل الجسد إذا اشتكى عضوا تداعى له سائر جسده بالسهر والحمى. እዚ ሓዲስ እዚ ክቡራት ሰማዕትና፣ ንምንታይ ጥር ኢልና ካብ ኪታብ ኣልኢማን ናብዚ ሓዲስ እዚ ኣቲና? ኣብ መንጎኦም ብዙሕ ክታብቲ ይርከብ። ላኪን ኣብዚ ደብጽሓና ዓቢ ነገር ስለ እተረኸበ፣ እዚ ነገር እዚ ኸኣ ሓደ ሓውና ሓሚሙ፣ ብርቱዕ ሕማም፣ ካብ ኣስመራ ናብ ቱርክያ መጺኡ፣ ሓግዙኒ፣ ኣነ ሓሚመ እየ፣ ብርቱዕ ሕማም ሒዝኒ ብዝብል፣ እዚ ሓውና ኸኣ ኣሕዋት ኣብ ጀምዕየት ኣመል ላዕልን ታሕትን ኢሎም ክሕግዝዎ ኣልሓምዱሊላህ ክኢሎም። ብዛዕባ ናይዚ ሓገዝ እዚ ከመይ ኢሉ ከም ተረኸበ፣ ከመይ ኢሉ ከም ተጀመረ፣ ከመይ ገይሩ ከም ተጨረሰ ብናቱ ኢና ክንዛረብ። ይብሉና ሰይድና መሓመድ፣ ترى يعني المؤمنين في توادهم، في تراحمهم وتوادهم وتعاطفهم. في رواية مسلم ከኣ مثل المؤمنين في توادهم وتراحمهم وتعاطفهم. ወዚ ሓዲስ እዚ الإمام أحمد እውን ዘኪርዎ في مسند النعمان ابن بشير. እስከ ንርኣይ ንሕና ከመጠን ኤርትራውያን ከመይ ኢና ኣብ ሓገዝ ንሕዋትናሲ ሓግዙ ክንብል ከለናሲ፣ እቲ ተሳትፎ ናህናስ ኣብ ምንታይ ደረጃ እዩ ዘሎ? እዚ ኢና ክንፈልጥ ደሊና ዘለና። ብዛዕባ ነዚ ነገር እዚ ክንዛረብ እንተ ደኣ ኮይንና፣ ካብ መጀመርያ ተደይ ተዛሪብና ክርድኣና ኣይክእልን እዩ። እዚ ሓውና ሓሰን ጣህር ዓብዱልባቂ ዝተባህለ ብመጀመርያ ክጅምር እንከሎ፣ ስብሓንላህ፣ ምሁር እዩ፣ ኢንጂነር እዩ። ወላኪን ኣብ ዓድና ትፈልጡ ኢኹም፣ እቲ እቶት ውሑድ እዩ። ኣብ መንጎ ስራሕ እንዳሰርሐ እንከሎ ወዲቑ ማለት እዩ። ሕራይ ምስ ወደቐ፣ ያኒ መርመራ ገይሮምሉ፣ እምበኣር መርመራ ምስ ገበረ፣ ይሂ ሓሚምካ ኣለኻ፣ እዚ ዝተባህለ ሕማም። እስኪ ንስማዕ፣ ካብኡ ንስማዓዮ እሞ እቲ ዘረባ፣ ዳሕራይ ንቕጽል ዛንታና ኢንሻኣላህ። ሰምዕና። رسول الله وعلى آله وصحبه ومن والاه. ሓውና ሓሰን ጣህር ዓብዱልባቂ። بسم الله الرحمن الرحيم. السلام عليكم ورحمة الله وبركاته. ሓሰን ጣህር ዓብዱልባቂ እበሃል። ኣባል ሃገራዊ ኣገልግሎት ኮይነ በዓል ሓዳርን ኣቦ ሓሙሽተ ቆልዑን። ካብ ኣስመራ መጽየ ብዝተገብረለይ ኣብኡ ናይ ሕክምና ምርኣይ ማለት እዩ፣ ልዕሊ ዓቕሚ ስለ ዝኾነ ንኽሕከም ናብ ደገ ሰዲዶምኒ ማለት እዩ። ዘጋጠመኒ ሕማም ናብዚ መጽየ ኣለኹ ንኽሕከም ማለት እዩ። ኣብ ኣስመራ ዝገበርክዎ ሕክምና ናይ MRI ሪዛልት ማለት እዩ፣ ብንጹር ተራእዩ፣ ሕበጥ ናይ ርእሲ ከም ዘለኒ ነጊሮምኒ ማለት እዩ። እዚ ሕበጥ ናይ ርእሲ ከዓኒ ኣብዚ ኣብ ቱርክ ንኽሕከም ኢለ ምስ መጻኹ ብጣዕሚ ከቢድ ምዃኑን፣ ዘለኒ ሕበጥ ከዓኒ ዕረፍቲ ዘይህብ ምውዳቕ ምንፍርፋር ኣጋጥመኒ ስለ ዝኾነ፣ ኣብ ኤርትራ ተራእየ ነይረ ሕክምና፣ ግን ኣብኡ ቁሩብ ድኻመ ስለ ዘለዎ እቲ ናይ ሕክምና ነገር ማለት እዩ፣ ንጹር ኣይኮነን ነይሩ። ሕጂ ግን ኣብዚ መጽየ ተራእየ፣ ብጣዕሚ ከቢድ እዩ። ከቢድ እቲ ናይ ሕክምና ናይ ነርቭ ማለት እዩ፣ ናይ ነርቭ ኣብ ርእሰይ ኒውሮሰርጂካል ፕሮብሌም ኣለካ ስለ ዝበሉኒ፣ ንዕኡ ናይ ነርቭ ጉዳይ ስለ ዝኾነ ናብ ደገ ከይድካ ክትሕከም ኣለካ እዮም ኢሎምኒ። ኣነ ኸዓ ዓቕሚ ስለ ዘይብለይ ኣሕዋት ናባኻትኩም ኣሚነ፣ ናባኻትኩም ኣብ ትሕቲ ረቢ ተጸጊዐ ንኽሕከም ኢለ ናብዚ መጽየ ኣለኹ ማለት እዩ። ዘውድቐኒ ዘሎ ናይ ነርቭ ጉዳይ ስለ ዝኾነ ንዕኡ ኣብዚ ዓዲ መጽየ እውን ናይ ሕክምና ምርመራታት ገይረ ማለት እዩ። ግድነት ዓመልያ ወይ ድማ ኦፕሬሽን ክትገብር ኣለካ ስለ ዝበሉኒ፣ እዛ ከዓኒ ልዕሊ ዓቕመይ ኮይኑኒ ጥራሕ እዩ ትሕግዙኒ ዝጽበ ዘለኹ። ከምዚ ዝኣመሰለ ሕማም ከም ትፈልጥዎ፣ እቲ ንዕኡ ፈውሲ ዝኸውን ወይ ናይ ዕላጅ ዝኸውን፣ ናይ ኦፐሬሽን ዝኸውን ገንዘብ ከቢድ ስለ ዝኾነ፣ ክሳብ ሕጂ ተገይሩ ዘሎ ሕክምናዊ ምርመራታት ማለት እዩ፣ እዚ ዓመልያ ወይ ድማ ነዚ ኦፕሬሽን ንምግባር ክሳብ 25,000 ዶላር ከም ዝውድእ በቶም ክኢላታት ብሕክምና ማለት እዩ ተሓቢሩኒ ኣሎ። እዚ ኸዓ ሰሚዕኩሞ ኢኹም እዚ ዘረባ ናይ ሓውና ሓሰን ጣህር፣ ዓመልያ ክገብር ስለ ዝደለየ ዝከኣለና ክንሳተፍ፣ ما نقصت صدقة من مال፣ ኩሉ ገንዘብ ዘውጻእካዮ ፊ ሰቢልላህ ረቢ ስብሓነ ወተዓላ ይትከኣልካ። ንብሙሉእኩም ኣሕዋት፣ ብሙሉእኩም ማለት እዩ፣ ብሙሉኡ ኤርትራዊ፣ ኩላትኩም ዓበይትኹም ንኣሽትኹም፣ ሰብ ዓዓቕሙ ዝገብር እሞ ንዓቕምኹም ክትሕግዙኒ፣ ነዚ ወሪድኒ ዘሎ ጸገም ኣብ ምፍታሕ ዝገብሮ ናይ ሕክምና ወጻኢታት። እዚ፣ ክቡራት ኣሕዋትን ኣሓትን፣ ፍዕለን ቅድሚ ሓዋሊ 5 ወርሒ ክኸውን ተገይሩ። ወኣብ ብዙሕ ቦታታት ከኣ ተዘውቲሩ። ንኹሎም ኣሕዋትና ጸዊዕና፣ ሓግዙና፣ ንህለ ሓሰን ጣህር ዓብዱልባቂ ሓሚሙና፣ ወንሕና ከኣ ኣሕዋት ስለ ዝኾንና፣ ወሰይድና መሓመድ ዓለይሂ ሰላም ከምዚ ይብሉ፣ ወረቢ ድማ ይብል፣ إنما المؤمنون إخوة እንዳበልና ዓቢ ኣኼባ ጌርና። لا، لا تظهرها الآن. ዓቢ ኣኼባ ጌርና፣ ኣብ ዙም ማለት እዩ። ፈኣሕዋት ካብ ኣሜሪካ፣ ኣሕዋት ካብ ኤውሮፓ፣ ኣሕዋት ካብ ስዑድያ፣ ኣሕዋት ካብ ምሉእ ዓለም ዳርጋ ክብለኩም እኽእል። ስብሓን፣ ንሕና ኤርትራውያን ከኣ ፋሕፋሕ ኢልና ኢልና ዘለና በቲ ቀደር ናህና፣ ኣልሓምዱሊላህ። ኣብቲ ዙም ብሰራሓ፣ ያዕኒ፣ ብዙሕ ሰብ ተሳቲፉ። ብዙሕ ሰብ ተሳቲፉ። እንትን ንሓውና ሓሰን ጣህር ዓብዱልባቂ ንኽፍወስ። እዚ ሕማም እዚ ከም ዝረኣኹሞ 25,000 ዶላር፣ ያዕኒ ዳርጋ 100,000 ሪያል ስዑዲ ማለት እዩ። ወንሕና፣ ያዕኒ፣ ዓቕምና ካብ ዓቕምና ንላዕሊ እዩ። ወኮሚቴ ጀምዕየት ኣመል ኣልኸይርያ ድማ የብላን ገንዘብ፣ ዘለዋ የብላን። ከምኡ ኢሉና ኣቦታትና፣ ዘለኒ የብለይን ይብለካ። ሕጂ እምበኣር መን እዩ ዘሎ ኣሕዋትና? ዓላ በረከቲላህ፣ ዳሽሙ፣ ያላ ያ ጀማዓ ንሳተፍ ተባሂሉ ሰብ ዝከኣሎ ኣዋፂኡ ማለት እዩ። ኣሕዋትና ኣብ ኣሜሪካ በዓል الجمعية التعاونية، عفوا، الجمعية العالمية، الجمعية العالمية للجاليات المسلمة الإريترية ትበሃል ኮሚቴ ሓዳሽ ኣውፂኦም። በዓል ኣያና፣ ኣያ ኑረዲን፣ ኣያ ኑረዲን ንሱ እዩ ኣቦ ወንበር ናታ። ንሳቶም ከኣ ኣብኡ ኮይኖም ከኣ ብዝከኣሎም ተሳቲፎም። ሕጂ እቲ ስራሕ ክትሰርሕ ከለኻ ብሕጋዊ ክኸውን ኣለዎ፣ ብፍቓድ። ኣብዚ ኣብ ቱርኪ፣ ኮሚቴ ጀምዕየት ኣመል ብሕጋዊ ፍቓድ ኣለዋ፣ ንሕሙማት ክትሐዊ። ኣብኡ ኸኣ ኣብ ኣሜሪካ ድማ ጎፋንድም ዝተባህለ ሒሳብ ከፊቶምልና። ሕጂ ኣልሓምዱሊላህ ዳርጋ 21,400 ዶላር ኣኪብና። ከምዚ ምስ ተኣከበ ባር ኣልሓምዱሊላህ ክሳዕ ነዚ ገንዘብ እዚ ክትእክብ እቲ ሰብ ጠብዓን ኣብቲ ኣኼባ ዙም ተገበረ፣ ንበዓል ረቕያ፣ ንበዓል ኡስታዛ ጀሚላ፣ ንበዓል ኡስታዛ ጀውሃራ፣ ንበዓል ኡስታዛ ራሕማ ኩላተን ተሳተፋ ከየመስገንኩ ኣብዚ፣ ከየመስገንኩወን ኣብዚ ቦታ እዚ ክሓልፍ ኣይደልን እየ። ንመን እየ ክዝክር፣ ንመን እየ ክገድፍ? ኩሎም ኤርትራውያን ጀዛኩም ላህ ኸይር። ዓብዪ ምስ ንእሽቶ ተሳቲፍኩም፣ ባረከላሁ ፊኩም። ካብዚ ሽዑኡ ነዚ ሽዑኡ መዓልቲ ዳርጋ ቅድሚ ሽዱሽተ ወርሒ ወይ ሓሙሽተ ወርሒ ክኸውን ይኽእል እዩ። ካብኡ ትሒዝካ ክሳዕ ትእክብ፣ እዚ ገንዘብ ኣብ ኢድካ ክሳዕ ዝኣቱ ግዜ እዩ ዝወስድ። ቅድሚ ተቅሪበን ወርሒ ክኸውን ኣብ ኢድና በጺሑ፣ ኣልሓምዱሊላህ። ባር እስከ ንቐጽል ኢልና ኣብ መርመራ ኣቲና። ኣብ ዝተፈላለየ ሓካይም ከይድና። ኣብ እስቶንቡል። እስቶንቡል ዓብዪ ዓዲ እዩ፣ ወሃብታም ዓዲ እዩ፣ ወዓበይቲ ሓካይም ኣለዉ። እዚ ዝበሃል ቱርኪ ሕክምና የለን ሓሶት እዩ። ቱርኪ ዓብዪ ሕክምና፣ ከቢድ ሕክምና፣ ዓሚቕ ሕክምና ኣለዎም። ዓበይቲ ፈላጣት፣ ናይ ሙሉእ ዓለም እኳ ክብለኩም ኣይክእልን፣ ላኪን ኣብ ዓለም ዝተፈለጡ ፈላጣት፣ ሓካይም፣ ፕሮፌሰራት ኣለዎም። ስለዚ 135 ዩኒቨርሲቲ እዩ ዘለዎም። ጸወታ ኣይኮነን፣ ቱርኪ ኣትራክ። ኣልሙሂም ተረኣናዮ ከቢሩ፣ ኣብዚ ሲ ኣይጥዕምን እዩ፣ እምበኣር እስኪ ካልእ ዓዲ ንርኣይ፣ ርሕቕ ዝበለ ካብ እስቶንቡል ኢልና፣ ኣብ ካልእ ዓዲ ሃታይ ዝተባህለ ረኺብና። ንቐጽል ከመይ ኢልና ከም ዝኸድና። بسم الله الرحمن الرحيم. الحمد لله وصلى الله وسلم على نبينا محمد. الإخوة والأخوات الكرام الذين شاركونا في حملة علاج الأخ حسن طاهر. ها هو الأخ حسن طاهر ينطلق اليوم من مكتب جمعية أمل إلى ولاية هاتاي لإجراء العملية في مستشفى متخصص. نسأل الله له الشفاء. نطلب منكم جميعا الدعاء له، وسوف نوافيكم بتفاصيل العملية قريبا. شكرا لكم وجزاكم الله خيرا. ኣይዋ፣ እዚ ሕጂ ትሪእዎ ዘለኹም ኦፊስ ናይ ጀምዕየት ኣመል እዩ። ሓውና ሓሰን ጣህር ዓብዱልባቂ ቦታ ምስ ረኸብናሉ ኣብ ሆስፒታል ናይ ሃታይ፣ እቲ ዝዓበየ ሆስፒታል፣ ኣብኡ ዓበይቲ ፕሮፌሰራት ኣለዉ። ያዕኒ ብፍርቂ ዋጋ ክገብሩ ዝኽእሉ እዮም። እቲ ኩሉ ዘድሊ ናይ መርመራታት ስደዱልና ኢሎምና ሰዲድናሎም። ነዚ መጽናዕቲ ገይሮም ምስ ረኣይዎ ንሕና ክንገብረሉ ንኽእል ኢና፣ እምበኣር ይምጻእ ምስ በሉ፣ እዚ መዓልቲ እዚ ተዛረበ ሼክ ኣቡ ዓማር፣ ሙዲር ናይታ ጀምዕያ። እምበኣር እዚ መዓልቲ እዚ ተበጊሱ ንሃታይ እምበኣር ኣትዩ። الفيديو اللي بعده. بسم الله الرحمن الرحيم. الحمد لله، الصلاة والسلام على رسول الله. الإخوة والأخوات في جميع أنحاء العالم الذين ساهموا معنا لعلاج حسن أخونا. نحن الآن في مدينة هاتاي، الآن وصلنا للتو في المطار كما تشاهدون، ومتجهين إن شاء الله إلى المشفى لإجراء عملية جراحية. نسألكم الدعاء. هذا اليوم هو يوم الثلاثاء 16 من شوال، 16 من إبريل. بارك الله فيكم. ሃታይ በጺሕና። ብልፍዕል ሙስተሽፋ ኣብ ሃታይ ምስ ኣተና፣ እቲ ሙስተሽፋ ዝተሰማማዕናሉ ኣይኮነን፣ ኣብ ካልእ ወሲዶምና። ሂዳ ትኾንኩም ብካልእ ወሲድኩምና ተበልናዮም፣ እዚ ሙስተሽፋ ሃታይ ዝተሰማማዕናሉ ምሳኻትኩም ጽቡቕ መሳርያታት፣ ጽቡቕ መሳርሒ የብሉን። ካብኡ ዝበልጽ ሙስተሽፋ ኣምሪካና ተባህለ፣ ኣብኡ ክንወስደኩም ኢና። ሕራይ፣ ከምዚ ኢልኩም? እወ፣ ሕራይ። ንሕና ደኣ እንታይ ክንፈልጥ? ንስኹም ኢኹም ሓካይም። እምበኣር፣ ዓላ በረከቲላህ። እዚ ኦፕሬሽን እዚ ኣብ ሓንጎል ስለ ዝኾነ፣ ከቢድ ስለ ዝኾነ፣ ኣብ ማንም ሙስተሽፋ ክትወስዶ ኣይትኽእልን ኢኻ። ላቡዳ መጽናዕቲ ጌርካ ክኸውን ኣለዎ። በርከ ብህይወት ናይ ሰብ ጸወታ የለን። ኣልሙሂም ከይድና። ምስ ከድና ኣብቲ ሓደ ሙስተሽፋ ኣምሪካና ዝተባህለ ኣብ ዓዲ ረይሓንያ ዝተባህለት። ቅድሚ ሕጂ ብኣ ተዛሪበ ነይረ። ረይሓንያ እዚኣ ረቢ ስብሓን ወተዓላ ዘድሓና ቦታ እያ። ካብቲ ኩሉ ዓድታት ዝልዛል ዝወረደ እዛ ረይሓንያ ዝተባህለት ካብ ዝልዛል ድሒና። ስብሓንላህ፣ ሙምኪን ሰብ እዚ ሲ፣ ከምቲ ረቢ ስብሓን ወተዓላ ነዚኣቶም ዘድሓኖም ሙምኪን የድሕኖ ክኸውን ኢልና። ኣልሙሂም ፋእል፣ ጽቡቕ ፋእል ከድና። ኣብኡ ምስ ከድና፣ ናልኩም ከርእየኩም እዩ ሕጂ እውን። أعطونا الفيديو اللي بعده. بسم الله الرحمن الرحيم. ክቡራት ኣሕዋትን ኣሓትን ኣብ ሙሉእ ዓለም ዘለኹም፣ ካብ ማእከል መዲነት ረይሓንያ ኣብ ሃታይ ዝተባህለ ቦታ ኣብ ቱርክያ፣ ሆስፒታል ኣምሪካና ዝተባህለ ካብ ማእከሉ ንዛረበኩም ኣለና። ንህለይ ሓውና ሓሰን ጣሂር ዓብዱልባቂ ኣብ ቅድሚኹም፣ ሎማዓንቲ ፍሑሳት ክገብሩሉ እዮም እንሻ ኣላህ። ንኦፕሬሽን ምእንቲ ንክንኣቱ ዱዓ ንሓተኩም። እቲ ኦፕሬሽን እውን ክሳብ ሕጂ ደሓን እዩ ዘሎ ይብሉ ኣለዉ። ማለትሲ እቲ ነገር ዓብዪ ዝሻቐል ኣይኮነን። ቀሊል እዩ እንሻ ኣላህ። ንጽባሕ ወይ እንድሕር ጽባሕ ክገብሩሉ ክኾኑ እዮም። ስለዚ ዱዓ እግበሩ ንብለኩም። ሎማዓንቲ ረቡዕ 16 ኣብሪል ኣለና። ያ ረቢ ኸይር ኣስምዓና። ባረከላሁ ፊኩም። ሰላም ዓለይኩም። ብድሕሪ እዚ ምስ ኣተና መርመራ ክድሊ እዩ ኢሎም ሕራይ ኢልናዮም። ጠብዓን ኣብ ዝኸድካዮ ሙስተሽፋ ትኸይድ ላቡዳ እቲ መርመራ ናይ ዝሓለፈ ኣይኣምኑንን እዮም። ሓድሽ መርመራ እዮም ዝገብሩ። እዚ ኸዓ ገንዘብ የድሊ፣ ወውጪ የድሊ፣ ከም ብሓድሽ ኢኻ ትገብር። ሕራይ ግበሩ ኢልናዮም፣ ስራሕኩም እዩ። ከም ብሓድሽ መርመራ ገይሮም፣ ደም ወሲዶም፣ ሓንጎል ስኢሎም፣ ኩሉ ምስ ኣበሉ ኢሎምና፣ ወላሂ እዚ ሕማም እዚ ሲ እቲ ሕበጥ፣ ሕበጥ ናይ ዓጽሚ ድዩ፣ ሕበጥ ናይ ሱር ድዩ፣ ሕበጥ ናይ ሓንጎል ድዩ፣ ንሕና ሲ ሰረጣን ድዩ ኣይፈለጥናን። ስለዚ ከም ብሓድሽ ከድልየና እዩ ካልኣይ ስእሊ ክንስእል። ሕራይ ሰኣሉ፣ ሕራይ ሰኣሉ። ስኢሎም ካልኣይ ንክስእሉ ከለዉ ኢሎም፣ ወላሂ ንስእሊ እዚ መርመራ ዝህበና ዶክቶር ድሕሪ 5 መዓልቲ እዩ ድመጽእ። ድሕሪ 5 መዓልቲ እዩ ድመጽእ። እምቧ። ያ ጀማዓ ንስኻትኩም ኢልኩምና፣ እዚ ሕሙም እዚ ፍሉጥ እዩ ሕሙሙ፣ ወኣለውና ፕሮፌሰራት ፈውረን ምስ ኣተወ ክንገብር ኢና ኢልኩም። ሕጂ ንምንታይ ዘረባ ትቕይሩ ኣለኹም? ላ፣ ከምኡ ይኮነን። ንሕና ህይወት ናይ ሰብ ጸወታ ስለ ዘይኮነ ኣጸቢቑ። እሞ እንድሕር ፕሮፌሰራት ዘይብልኩም ኮንኩም እንታይ ኢልኩም ተምጽኡና ካብ እስታንቡል? ኣልሙሂም ከምኡ ኢልና እንዳተዛረብና ከለና ልብና ኣይወደቐን ብሰራሓ። ወኢልና፣ ኣብዚ ቦታ እዚ ዓመልያ ክንገብር እንድዒ ትኽክል ኮይኑ ኣይስምዓንን እዩ ዘሎ። ስለዚ እምበኣር ንእስታንቡል ክንምለስ ኢና። ኣታ ግደፍ እንዳበሉ፣ أعطيني الصورة الثانية። ኮፍ ኢልና ሕና ኣብዚ ጠብዓን ሓቢብና ሓሰን ነዕልል ነርና። ብዙሕ ጠብዓን ስብሓንላህ ተዛሪብና፣ ጸቢቕና፣ ተፋቒርና። ኣላህ፣ إنما المؤمنون إخوة። ኣይ ወላህ። ኣይ ወላህ፣ ኣነ እውን ኣልሓምዱሊላህ ረቢ ወፊቐኒ ቀሪኤ ሱረት ኣልበቀራ ካሚላ። ጠብዓን ክቡራት፣ اهدنا الصراط المستقيم، صراط الذين أنعمت عليهم، غير المغضوب عليهم ولا الضالين. آمين. خليه يقرأ البقرة. وإياك نستعين، اهدنا الصراط المستقيم، صراط الذين أنعمت عليهم، غير المغضوب عليهم ولا الضالين. آمين. ግዜ ረኺብና፣ ኣልሓምዱሊላህ። ጠብዓን ኣነ ምስ ሓሰን ሓውና ጌሸ፣ ኣነ ዓብዪ ከቢድ ዝኾነ ኦፕሬሽን ስለ ዝኾነ፣ ንበይኑ ክኸይድ ወላሂ ደስ ኣየዕረፍኩን ኣበደን፣ ኣበደን፣ ኣበደን። ኣልሓምዱሊላህ እንኳዕ ምስኡ ከድኩ። ኣልሙሂም ኣብዚ ምስ ከድና ኣሕዋት ኢሎምና፣ እዚ ደኣ እዚ ሙስተሽፋ ዓብዪ ኣይኮነን፣ ከምቲ ዝበልኹም ኣይኮነን። ስለዚ ንሕናሲ ካብዚ ክትወፁሲ ነሲሓ ንህበኩም ኢሎምና። ቢላሂ ኣይዋ፣ ንሕና ዳ መፅናዕቲ ጌርና ኢና መፂና። እምበኣር እንኳዕ ከም ዝበልኩምና ክንምለስ ኢና ንእስተንቡል። ላ፣ ንእስተንቡል ኣይትመለሱ፣ ኣብ ከምዚ ዝኣመሰለ ቦታ ኣለኩም ኪዱ። ላ ወላህ፣ እስተንቡል ክንምለስ ናሲ ከምዚ ጌርናሲ ዓመልያ ኣብዚ ቦታ እዚ ክንገብር ኣበደን ኣይከውንን እዩ ኢልና ንእስተንቡልና ተመሊስና ንብለኩም። እስተንቡል ምስ ተመለስና፣ أعطوني الشاشة الآن. خلوا الشاشة علي. እስተንቡል ምስ ተመለስና ክቡራት ኣሕዋት፣ ከም ብሓድሽ መጽናዕቲ ጌርና። ኣብ እስተንቡል ዓበይቲ ሆስፒታል ኣሎ። ካብኡ መሰለን ኤልቤሄቴ ዝበሃል ሆስፒታል ገፊሕ ኣሎ። ወሙዲቦል ከኣ ዝበሃል ኣሎ። ሙሚላር ዝበሃል ኣሎ። እዚ ዓበይቲ ሙስተሽፈያት እዩ። ኣጋይሽ ናይ መራሒ መንግስቲ ኣርዶጋን ኣብኡ እዮም ዝኣትዉ። ወሓውና ሓሰን ጣሃር ኣልሓምዱሊላህ ገንዘብ ካብ ሃለወ ንምንታይ ኣብኡ ዘይነፈውሶ? ያኒ 1 ዶላር 2 ዶላር ክንውፍር ኢልናሲ ኣብቲ ኣሽሙ ክንኣትውሲ ኣይከውንን እዩ፣ ኣይከውንን እዩ። ኣበደን፣ ኣበደን። እሞ እንታይ ኢልኩም? ኪዱ ውሰድዎ ናብ ሙስተሽፋ ሙዲቦል። ሙዲቦል ዳርጋ ቀዳማይ ሙስተሽፋ ክብለካ ክእል ኣብ ቱርኪ እዩ። ዓብዪ ገፊሕ ሃፍታም ሙስተሽፋ እዩ። ብዙሕ ገንዘብ ወሲዶም ናይ መርመራ ምስ ረኣይዎ ኢሎምና፣ እዚ ሰረጣን ኣይኮነን፣ እዚ ሕማም እዚ ኣብቲ ሱር ናቱ፣ ሱር ናይ ሓንጎል ሰራውር እዩ። እቲ ሓንጎል ስብሓንላ ረቢ ዝኸለቐና፣ ያኒ መላይን ሰራውር ገይርልና ኣሎ። ሓደ ካብቲ ሰራውር ናቱ ቁሩብ ሕብጥ ኢሉ እዩ ዘሎ። ንዕኡ ምብታን እዩ። ብሌዘር ኣየድልየናን እዩ ኦፕሬሽን ከማን። ሌዘር እቲና ነቲ ሓቢጡ ዘሎ ክነምክኾ ኢና። ክንደይ ውድእ እዚ? 30,000 ዶላር ኢሎምና። ምሳና ዘለዋ 21,400 እየን ኢልኩም። እወ፣ ደሓን እንኳዕ ፈለጥናዮ እሞ ካብ ካልእ ድማ ርእዩ። ሓደ ነይሩ፣ እዚ ፕሮፌሶር ቱርኪ ኣብ ኣሜሪካ ዝተመረቐ፣ ናብኡ ድማ ከይድና፣ እሱ ከዓ ምስ ረኣዮ እዚ ሰረጣን እዩ ዘለዎ ኢልና። ስለዚ 30,000 ከድልየኩም እዩ። ዘረብኡ ይዓጀበናን። መብዛሕትኦም ሓካይም ኢሎም እዚ ሕማም እዚ ሰረጣን ኣይኮነን። ኣነ እውን ምስ ቀራእኩሉ፣ ያኒ ሰረጣን ተትህልዎ፣ ያኒ ምስ በረሀ ነይሩ። ለኣኑ መብዛሕቲ ሕማም ናይ ሰረጣን፣ ክቡራት ኣሕዋትን ኣሓትን ክምኽረኩም፣ ሰረጣን ዘለዎ መብዛሕቶም ይብለኩም ዘለኹ፣ እማ ብዓይኒ ወይ ብስሕር። ያኒ እዚ ዳርጋ 80 ካብ ሚእቲ፣ 90 ካብ ሚእቲ ክብለኩም ይኽእል እዩ። ኣነ ከኩን ኢለዮ፣ ዓበይቲ ሓካይም ዝበልዎ እዩ። ስለዚ ተጋይኹም ኣብ ኪማዊ፣ ኣብ ተኣሽሙ ኣይትኺዱ። ኣብ ሰደቃን ኣብ ቁርኣንን ኣብ ሩቅያ ሸርዕያ ኣብኡ ተጓየዩ። ኣልሙሂም፣ ይሂ ሙስተሽፋ ሙሚላር ዝበሃል ኣሎ ኢለዮም። ኪዱ ናብኡ ፋሕስ ግበሩ። ራይ ኢሎም ይኸዱ። ኣብ ሙስተሽፋ ሙሚላር መን ረኺቦም? ኣልፕሮፌሶር፣ መን ይኸሽሙ? ፕሮፌሶር መሊሕ ቡዝካድ። መሊሕ ቡዝካድ ተባሃለ እዚ፣ ኣይወ፣ መራሒ ናይ ኩሎም ቅስመ المخ والأعصاب ንህልኩም እዚ ትሪእዎ ዘለኹም። እዚ መራሒ ናይቶም ኩሎም ፕሮፌሰራት፣ ያኒ المخ والأعصاب ተባሃለ እዚ ፕሮፌሰር እዚ ርእይዎ። ምስ ረኣዮ ንኩሎም ኣኪቡ ኢልዎም፣ እንታይ ትብሉ እዚ ሕማም እዚ? ኢሎም ኩሎም ብኢድ ጅማዕ፣ እዚ ሕማም እዚ ሕበጥ ኣብ ሱር እዩ፣ ወላ ቡዳ ዓመልያ ክግበረሉ ኣለዎ። ያኒ ሓንጎል ከፊትካ ነዚ ሕበጥ እዚ ክተብሎ፣ ተልግሶ ኣለካ ኢሎም። ሕጂ ኢሎም፣ ላ ያ ኣኺ፣ እዚ ሙስተሽፋ እዚ ብጣዕሚ ጽቡቕ ሙስተሽፋ እዩ። ኣነ እውን ልበይ ወዲቐለይ ይብለኒ ኣሎ ሓሰን ጣህር። እሞ ኢልካ፣ እወ፣ ኸላስ እምበኣር እስቲኻራ ስገድ፣ ኣነ እውን ክሰግድ፣ ኣኑ ብጀካ ረቢ ስብሓን ወተዓላ ገይብ ዝፈልጥ የለን። ላኪን ልብኻ ክወድቐልካ፣ ኣነ እውን ንዓይ ልበይ ወዲቕኒ እስቲኻራ ነው። እስቲኻራ ምስ ገበርና ብዝያዳ ልብና ወዲቕልና፣ ኣልሓምዱሊላህ ኢለዮ እምበኣር፣ ተወከል ዓለላህ ግበራ። ያ ሰሊም፣ ያ ኣቡ ዓማር፣ ኪዱ በጃኻትኩም ዓላ በረከቲላ ዓመልያ ግበሩ ተባሂሉ ኣቲና። እዚ መዓልቲ ረእይዎ፣ መዓልቲ መዓስ ከም ዝኾነ ሓፈዝክዎን፣ ስለዚ ኣብቲ ቪድዮ ክትርእይዎ። ጤና الفيديو اللي بعده። نحييكم من جمعية أمل، شكرا لمساهمتكم لعلاج الأخ حسن طاهر في حملة التبرعات التي قمتم بها. نحن اليوم في يوم 7 مايو 2025، الأخ حسن طاهر في مستشفى ممريال، اليوم عمل الفحوصات الأولية، وغدا إن شاء الله سوف تجرى له العملية. كما ساهمتم بإنفاق طيب، جزاكم الله خير. نتطلع إلى دعواتكم، وإن شاء الله عمليته تنجح بإذن الله، فشكرا لكم. መርመራ ተገይሩሉ ወኸላስ፣ ገንዘብ ተኸፊሉ። ገንዘብ ተኸፈለ እምበኣር፣ ሰዓት 8 ኦፕሬሽን ክግበር እዩ ተባሂሉ። ዋ ንኦፕሬሽን ክኣቱ፣ ኣሃ፣ ኣልሓምዱሊላህ በቒዑ። الفيديو اللي بعده. ኣይ ኣላህ፣ ኣኑ ሓንጎል ንክትከፍት ቀሊል ኣይኮነን። ሓንጎል ዓመልያ ንክግበር፣ ክቡራት ኣሕዋትና ኣሕዋትን፣ ንእሽተይ ጌጋ እንድሕር ተገይሩ፣ ያዕኒ ሙምኪን እግሪ ይኸይድ፣ ሙምኪን ኢድ ይኸይድ፣ ይምኪን ዓይኒ የብል። ሱብሓነላህ፣ ሕቆ ይምኪን ይህሰ። ኦፕሬሽን ናይ ሙኽ ናይ ሓንጎል ብጣዕሚ ከቢድ እዩ፣ ወብጣዕሚ ሓደገኛ እዩ። ፈያ ረብ፣ ያ ረብ፣ ንስኻ ኢኻ ሻፊ፣ ኣልህሞም እቲ፣ ያዕኒ ኼር ዝኾነ ዓመልያ፣ ጽቡቕ ዝኾነ ኣልህሞም፣ ነቶም ደካተራ ወፍቆም ያ ረብ ኢልና። ረጂሑ ሻሻ ኢለያ። ዱዓ ጌርና፣ ንስኻትኩም እውን ዱዓ ጌርኩም፣ ሓፍቱ እውን ተዛሪብናያ፣ ዱዓ ጌራ፣ ኣዲኡ እውን ዱዓ ጌራ፣ ሰበይቱ እውን ዱዓ ጌራ፣ ኩሉ ሰብ ዱዓ ገይሩ። ንምንታይ? ሓኪም ኣይኮነን ደፈውስ፣ ክቡራት ኣሕዋትና፣ ረቢ እዩ ደፈውስ ስብሓነሁ ወተዓላ። ረቢ እዩ ስብሓነሁ ወተዓላ፣ ኣብ ቁርኣን ከሪም ሰይድና ኢብራሂም እንታይ ይብል? ወኢዛ መሪድቱ ፈሁወ የሽፊን፣ ወኢዛ መሪድቱ ፈሁወ የሽፊን። ወዚ ኦፐሬሽን እዚ 5 ሰዓት ከድሊ ኢሎምና። ሻዕ 8 ክኣቱ እዩ፣ ሰዓት 1 ክወፅእ፣ 8፣ 9፣ 10፣ 11፣ 12፣ ሰዓት 1፣ ፍዕለን ሰዓት 1 ክወፅእ ኢሎምና። ኼር ጥራይ ብሰላም ይውፃእ እምበር፣ 5 ሰዓት ዘድሊ ኦፕሬሽን ማዕናቱ ከቢድ ኦፕሬሽን እዩ። ኣልሙሂም፣ ድሕሪ ሰዓትን ፈረቓን ዶክተር ይብል ኣሎ፣ "ጽውዑለይ ሰሊም።" ሰሊም፣ ሴክሬታርያ ናይ ታሽሙ እዩ። ፐርፌክት ቱርኪ ዝዛረብ እዩ፣ ምሳና ይሰርሕ። "ሰሊም ጸውዑለ፣ ሰሊም ጸውዑለ።" ንሕና ፈሪሕና፣ ሰንቢድና። "ያ ኣላህ፣ ያ ኣላህ፣ እንታ ረቢ መዓረይ፣ ኼር ኣስምዓና፣ ኼር ኣስምዓና፣ ያ ኣላህ።" ሕራይ ይብል ኣሎ፣ ምጽእ ምስ በለ፣ "እሂ፣ በሽራክ፣ ጽቡቕ ዓመልያ ተገይሩ። ከመይ ደኣ መሰሊ ዓመልያ፣ ኸፊፍ፣ ሳህል፣ ሃይን ረቢ ገይርዎ ንበሽራካ።" ኣላህ፣ ብሰዓትን ፈረቓን ተወዲኡ፣ ኣይዋ። ኣልሓምዱሊላህ። እሞኸ መዓስ ክወፅእ? ላ፣ ሕጂ ንክወፅእ እቲ ቀንዲ ዓመልያ ገይርናሉ ኣለና፣ ኣልሓምዱሊላህ። ነቲ ሕበጥ ከይዱ ኣሎ። ወእሕቲማል ኣብ ዒናያ ሙረከዛ ሓደ መዓልቲ፣ ክልተ መዓልቲ ይድቅስ። ላኪን ሕጂ ይዓፅውሉ እዮም ዘለዉ፣ ከድሊ እዩ ክሳዕ ሰዓት 1 ክውድእ። ፍዕለን ሰዓት 1 ወፂኡ ካብ ሆስፒታል፣ ሰዓት 3 4 ኸውን ተሲኡ ተበራቢሩ ካብ በንጅ። በንጅ ተበራቢሩ። ሱብሓነላህ፣ ሓካይም ምስ ረኣይዎ ብሉ ኣለዉ፣ ኣየድልን እዩ፣ ዒናያ ሙረከዛ፣ ICU ኣየድልን ይብሉና ኣለዉ። ኣላህ፣ ኣልሓምዱሊላህ። እቲ ረቢ ዱዓኹም ሲ፣ ክቡራት ኣሕዋትን ኣሓትን፣ ኣብቲ ዙም ክንደይ ኣሕዋት፣ ክንደይ፣ ያኒ መሻይኽ፣ ክንደይ ጠልበት ዕልም፣ ክንደይ ኣህለል ኼር፣ ኩላትኩም ኣህለል ኼር ኢኹም። ዱዓ ጌርኩም ረቢ ኣሚን ኢልዎ እቲ ዱዓ። ሱብሓነላህ፣ ድሕሪ 2-3 ሰዓት ኖርማል ተመሊሱ። ሓታ عناية مركزة ኣየድልን እዩ ኢሎምና። ንሀልኩም እዚ ቪድዮ እዚ ንርእየኩም። الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحبه أجمعين. في هذا اليوم الخميس 8 من شهر مايو من عام 2025 جرت عملية جراحة المخ للأخ حسن طاهر في مستشفى مموريال في اسطنبول، ولله الحمد والمنة العملية تكللت بالنجاح التام، وقد خرج يعني إلى غرفة التنويم ولم يحتج كذلك إلى غرفة عناية، ولله الحمد هو الآن يتناول المأكولات والمشروبات، ومر عليه البروفيسور واطمأن وطمأننا على صحته ولله الحمد والمنة. نحن إخوانكم في جمعية أمل الخيرية، مجلس الأمناء وإدارة الجمعية، نتوجه بعد شكر الله عز وجل بخالص الشكر لكل الأخوة والأخوات من مختلف الدول الذين ساهموا معنا بسخاء في نجاح، يعني، وفي تنفيذ هذه العملية. ونشكر كل جهود الذين ساهموا وبذلوا من الأخوة والأخوات. وبهذا الصدد نشكر شيخنا الشيخ برهان على اهتمامه الخاص للوصول إلى أفضل البروفيسورات لتنفيذ العملية، واختيار كذلك أفضل مستشفى، وهذا مما حقيقة سرنا وحقق بفضل الله نجاح العملية. جزاكم الله خير، تقبل الله صدقاتكم ودعواتكم، شكرا لكم، ونحن نحييكم من إدارة الجمعية، والسلام عليكم. እምበኣር ታሕጓስና ታሕጓስኩም ስለ ዝኾነ፣ እዚ ኦፕሬሽን እዚ ከም ዝገበረ፣ ስብሓንላህ፣ ሓሊፉ ብሰላም ሓሊፋ እታ ዓመልያት። ሻቒልና ነርና። ያ ሰላም ኢና ተሓጒስና። ከይድና እውን ዝያራ ጌርና ኣለዉ። بسم الله الرحمن الرحيم. الحمد لله رب العالمين، والصلاة والسلام على رسول الله الأمين وعلى آله وصحبه أجمعين. أما بعد، اليوم بفضل الله سبحانه وتعالى تمت عملية الأخ حسن طاهر بنجاح، وهذا حقيقة مما يدخل السرور علينا جميعا، وخاصة أولئك الذين اهتموا بأمر أخيهم منذ البداية ووقفوا معه مساندين ومتابعين ويسألون عن أحواله ويتابعون تفاصيل أمره، فإن ذلك حقيقة مما يعزز الأخوة التي ذكرها الله تبارك وتعالى في كتابه: إنما المؤمنون إخوة. وكذلك قول النبي صلى الله عليه وسلم عندما قال: مثل المؤمنين في توادهم وتراحمهم كمثل الجسد الواحد إذا اشتكى منه عضو تداعى له سائر الجسد بالسهر والحمى. حقيقة الإيمان تختبر هنا أيها الإخوة والأخوات، وهو كيف يكون شعورك عندما تجد أن هنالك مسلما متألما، مسلما مريضا، مسلما متوجعا. هل تعيش هذا الشعور معه أم أنك لا تعيش هذا الشعور؟ هذا المقياس. فعندما تكون إن شاء الله تشعر بشعوره وتتألم بألمه وتستيقظ أحيانا للدعاء له، فكثير من الناس أحيانا ليس له ما ينفقه وليس له ما يعطيه، ولكن كم من لجوء إلى الله سبحانه وتعالى في جوف الليل بسؤال الله تبارك وتعالى بأن يشفي فلانا أو أن يكرم فلانا أو أن يغني فلانا أو أن يعف فلان، فهذه من أعظم ما يمكن أن نقدمه لبعضنا البعض. فاليوم بفضل الله سبحانه وتعالى اكتملت الفرحة، وكلنا بفضل الله سبحانه وتعالى اليوم إن شاء الله نسجد لله تبارك وتعالى شكرا بأن تمت العملية بنجاح وبأخف الأوضاع بفضل الله سبحانه وتعالى. وهذا سيكون إن شاء الله محفزا لنا، خاصة في الإخوة جزاهم الله خير في إدارة جمعية أمل، في أنهم يقوموا بواجب إن شاء الله لكل إخواننا وأخواتنا الذين تضطرهم الأقدار إلى أن يأتوا مثلا إلى تركيا أو في أي مكان آخر. فنحن حقيقة نريد أن نقوم بدور المجتمع المسلم المتلاحم المتماسك المترابط الذي تجمعه كلمة لا إله إلا الله محمد رسول الله. ونسأل الله سبحانه وتعالى أن يوالي الأخ حسن بالعافية وبالقوة، وأن يعافيه ويقويه ويشد من أزره، وإن شاء الله يفرح أهله جميعا كما فرحنا هذا اليوم بفضل الله سبحانه وتعالى، بأن يستكمل إن شاء الله في ما تبقى من أيام في نقاهته، ويعود بإذن الله سبحانه وتعالى فرحا مسرورا إلى أهله وإلى ذويه. والفرح لكم والسرور إن شاء الله لا ينقطع بإذن الله سبحانه وتعالى، وألا تروا إن شاء الله في أنفسكم ولا فيما تحبون مكروها أو ألما أو ما يجعلكم في مواطن ربما يكون فيها الإنسان مضطرا إلى إلى ما يمكن أن نقول بأن يحتاج إلى الناس، فالله سبحانه وتعالى يغنينا إن شاء الله من فضله. ولكن نحن إن شاء الله اليوم في مقام نقول للناس الذين قدموا والذين أسهموا والذين تابعوا، وخاصة الذين عملوا غرف خاصة لأنه والله يساعدوا أخيهم، نقول لهم جزاكم الله خير وبارك الله فيكم وجعل الله كل ذلك في ميزان حسناتكم. فلا تدرون ما هو الشيء الذي يرجح كفتكم عند الله في الميزان. لا ندري حقيقة ما الذي والله، هل هي مساهمة لشخص، هل هي وقفة، هل هي دعاء، ما تعرف أنت ما الذي يمكن أن يكون مرجحا لكفة الميزان عند الله سبحانه وتعالى. ولذلك علينا أن نساهم في كل وسيلة خير. وجدت مريضا يجب أن تساهم، وجدت يتيما يجب أن تساهم، وجدت فقيرا يجب أن تساهم. فالتكافل إن شاء الله الاجتماعي فيما بيننا هو الذي يعزز اللحم بيننا كمسلمين ومؤمنين، ويوحد بيننا أيضا كإريتريين نحن في هذه الديار المنتشرين في البلدان. نسأل الله سبحانه وتعالى أن يوالي أخينا بالعافية والصحة ويقويه، وألا يريكم مكروها. والسلام عليكم ورحمة الله وبركاته. እዚ ዘረባ ዝሰማዕኩሞ ናይ ዶክተር ሓሰን ሰልማን፣ ያኒ፣ ልክዕ ዘረባ እዩ። ስብሓን ረቢ ይብል፣ ومن أحياها فكأنما أحيا الناس جميعا። ንስኻትኩም ተደይ ትሳተፉ፣ ንስኻትኩም ተደይ ትሕግዙ፣ ንስኻትኩም ተደይ ተውፅኡ፣ እዚ ሰብኣይ እዚ ሙምኪን፣ ስብሓንላህ፣ ብሕማም ኣብ ሕማቕ ምበፅሐ ነይሩ። ወላኪን ኣልሓምዱሊላህ፣ እቲ ፃውዒት ናይ ረቢ ኣብ ተግባር ኣውዒልኩሞ። እስኪ ንስማዕ፣ ንሱ ኸ እንታይ ይብል? እንታይ ይብል ሓሰን ጣህር ዓብዱልባቂ? ንስማዓዮ። بسم الله الرحمن الرحيم. بسم الله الرحمن الرحيم. الصلاة والسلام على رسول الله صلى الله عليه وسلم. أما بعد. ዝኸበርኩምን ዝኸበርኩምን ኣሕዋትን ኣሓትን ብምሉእኩም፣ ኣነ ሓሰን ጣህር እበሃል፣ ሓሰን ጣህር ዓብዱልባቂ ኽያር፣ ብመንገዲ ጀምዕየት ኣመል ሓደ ግዜ ዙም ተገይሩ፣ ብምሉእኩም ኣብኡ ተሳቲፍኩም ነይርኩም ማለት እዩ። እቶም ኣብኡ ተሳተፍኩም ብምሉእኩም ኣብቲ ዝተገብረ ዙም ብድሕሪኡ እንደሰዓብኩም ማለት እዩ። ክሳብ ሎሚ ክንጽበ ጸኒሕና። ሎሚ ግን ኣልሓምዱሊላህ ረብል ዓለሚን ረቢ ወዲእዋ። ትማሊ ሶሉስ ቸክ ድሕሪ ምግባር ማለት እዩ፣ ረቡዕ ኣቲና ቦታ ሒዝና ማለት እዩ። ዓመልያ ጌርና፣ ኣልሓምዱሊላህ ረብል ዓለሚን። ብሓሙስ ዓመልያ ናጅሓ፣ ማሻኣላህ። እዚ ኩሉ ንስኹም ዝገበርኩሞ ሓገዝ ገንዘባዊ፣ ፋይናንሳውን ሞራላዊን፣ ከምኡ እውን ብዓቢኡ ከዓ ዱዓ ትሕቲ ረብል ዓለሚን፣ ኣልሓምዱሊላህ ረብል ዓለሚን፣ መቕቡል ኮይኑ፣ ኣብዛ ሰዓት እዚኣ ዝዛረበኩም ዘለኹም ናትና ኣቆጻጽራ፣ ኣብ ናይ ቱርክ ኣቆጻጽራ ማለት 9:30 ምሸት ዘሎ፣ ተበራቢረ ወፂኤ ምስ በዓል ሸኽ ቡርሃን ኮፍ ኢለ እየ እዚኣ ኢንተርቪው ዝገብራ ዘለኹ። ንብምሉእኩም ሽኩረን ክብለኩም እዩ። ሽኩረን፣ ጀዛኩም ኣላህ ኸይር፣ ፊ ሚዛን ሓሰናትኩም። ኣብቲ ዝገበርኩሞ ሓገዝ ብምሉእኩም ብጣዕሚ እየ ደመስግነኩም። ብዱዓ ይኹን ብገንዘባዊ፣ ብቁም ነገራዊ፣ ብኩሉ ነገራት ማለት እዩ። ስለዚ ባረከላሁ ፊኩም፣ ፊ ሚዛን ሓሰናትኩም፣ ጀዛኩም ኣላሁ ኸይር። ሸኽና ሸኽ ቡርሃን እውን ኣሎ። ዝጎደለን ነገር ተሎ ምናልባት ባዕሉ እውን ክብርሆ እዩ፣ ክውስኾ እዩ ማለት ሸኽ ቡርሃን ማለት። እወ፣ ኣላህ የተቀበል። እዚ ሓውና ሓሰን ጣህር ዓብዱልባቂ እንታይ ኢለዮ መስለኩም? ኢለዮ፣ ሓሰን ሓወይ፣ ንስኻሲ ስብሓንላህ ብሩኽ ሰብኣይ ኢኻ። እዚ ኩሉ ሰብ ንዓኻ ተብተብ ኢሉ ሓጊዝካ፣ ብቅድሚኡ ድማኒ ካብ ኤርትራ ብሰላም ወፂእካ ኣፍቂዶምልካ እቶም መራሕቲ፣ ቱርኪ ኣቲኻ፣ ብድሕሪኡ ገንዘብ ተኣኪቡ፣ ብድሕሪኡ ድማ፣ ስብሓንላህ ኣብ ሕማቕ መስተሽፋ ኣቲኻ ነርካ፣ ካብኡ ድማ ረቢ ኣድሒንካ፣ እንደገና ከዓ መፂእካ፣ ያዕኒ ኣብ ፅቡቕ ቦታ ኣቲኻ፣ ዓበይቲ ፕሮፌሰራት ሪኦምኻ፣ እቲ ዓመልያ እውን ረበል ዓለሚን ሳህል ሃይን ለይን ገይርዎ። እስኻሲ እንታይ ስራሕ ፅቡቕ ሰሪሕካ ኢኻ ረቢ ስብሓን ወተዓላ ከምዚ ገይሩ ዝሕልወካ ዘሎ ኢለዮ። ለኣኑ እዚ ነገር እዚ ብስሁል ኣይመፅእን እዩ ክቡራት ኣሕዋትን። ስብሓንላህ ሓገዝ ናይ ረቢ ዋድሕ። ተውፊቅ ናይ ረቢ ሰብኣይ እዚ ዋድሕ። ስብሓንላህ፣ ፍሉጥ እዩ። ዕናየ ናይ ረቢ፣ ሪዓየ ናይ ረቢ ክትርኢ ከለኻ ፍሉጥ እዩ። ፈለዮሲ ስኻሲ እንታይ ስራሕ ሰሪሕካ ኢኻ? ሃል ዱዓ ናይ ዋሊደይን ድዩ? ሃል እንታይሲ ዝሓባእካዮ ሳልሕ ዝኾነ ስራሕሲ ጌርካ ኢለ የብለኩም። ሓያለያ እንዲና ኣዕሊልና። ኣላህ ሓሰን ጣህር ዓብዱልባቂ፣ ያ ሰላም ዓድና። لسه أصبر. ፈኢልኒ ወላሂ ዝገበርክዎ ነገር የብለይን። ላኪን ኣልሓምዱሊላህ፣ ካብ ዝፈልጥ ነብሰይ፣ ካብ ወዲ 7 ዓመት ካብ ዝኸውን፣ ካብ ዝጅምር፣ ወዲ 7 ዓመት እንከለኹ ሰላት ገዲፈ ኣይፈልጥን። ሰላት ፈርደይ ገዲፈ ኣይፈልጥን ኣበደን። ወላ ኣብ ስራሕ ይኹን፣ ወላ ኣብ ማእከል፣ ያኒ፣ ኣብ ማእከል ስራሕ ይኹን፣ ወላ ኣብ ማእከል ውትህድርና ይኹን፣ ወላ ኣብ ሜዳ ይኹን፣ ወላ ኣብ ውግእ ይኹን፣ ወላ ኣብ ሰላም ይኹን፣ ሰላተይ ገዲፈ ኣይፈልጥን። ኣላህ፣ ኣላህ፣ ብላሂ ዓለይክ ኢለ፣ እወ፣ ኣበደን። ሰላተይ ገዲፈ ኣይፈልጥን በፍጹም። احفظ الله يحفظك، احفظ الله تجده تجاهك። ድሕሪ እቲ ዝዓብይ ነገር፣ ድሕሪ ተውሒድ ላኢላሃ ኢለላህ ምባል ሰላት እዩ። ሰላትካ እንድሕር ሒዝካ፣ ናይ ረቢ ትእዛዝ ድሕር ፈጺምካ፣ ረቢ ድማ ስብሓን ወተዓላ ኣብቲ ሽግርካ ከዓኒ ይሕግዘካ። ረቢ ስብሓን ወተዓላ መወከል ይሰርዓልካ። ሰይድና መሓመድ ይብሉ፣ "تعرف إلى الله في الرخاء يعرفك في الشدة." እዚ እዩ እምበኣር ኢለዮ። ንስኻ ዝገበርካዮ ካልእ ሳልሕ እውን ዓመል ይህልወካ ኸውን፣ ላኪን ሰላት ኣብ ኤርትራ ቀሊል ኣይኮነን። ካሰተን ኣብ ግዜ ውግእን ኣብ ግዜ ሰላምን ኣብ ግዜ ራህዋን ክትሰግድ እዚ ቀሊል ኣይኮነን። ስለዚ ኣብቲ ግዜ ጸበባ ስለ ዝሰገድካ፣ ኣብቲ ግዜ ራህዋ እምበረይ ስለ ዝሰገድካ፣ ሎሚ ኣብ ግዜ ራህዋ፣ ኣብ ግዜ ጸበባ ረቢ ስብሓነ ወተዓላ ሓጊዝካ። ባር እዚ እዩ ዛንታ ናይ ሓውኹም ሓሰን ጣህር ዓብዱልባቂ። ኩላትኩም ተሳቲፍኩም ክቡራት ኣሕዋትን ኣሓትን፣ ያዕኒ ጽቡቕ ሽም ሂብኩምና ኤርትራውያን፣ ጀዛኩም ላሁ ዓና ኸይራን። ጽባሕ ንጎ እውን፣ ላ ቀደር ኣላህ እንድሕር ደኣ ተተረኺቡ ከምዚ ክንጽዋዓኩም ከለና ቅሩባት ከም ምዃንኩም ኣነ በዓል ሙሉእ ተስፋ እየ። ኣልሓምዱሊላህ እቲ ገንዘብ ኣይኣኸለናን። ኣልሓምዱሊላህ ግን ጀምዕያ ኣመል ካብ ጁባኣ መሊኣ። ያዕኒ ዳርጋ 28፣ 27 ኣቢሉ በጺሑ እቲ ውጪ። ላኪን ኣልሓምዱሊላህ ብዘየገድስ እንኳዕ ደኣ ሓውና ብሰላም ወጸኤ። ጽባሕ፣ ያዕኒ ንእሽተይ ፌስታ ኣለና። ብዙም እውን ክንጽዋዓኩም፣ ያዕኒ ሕጉሳት ኢና። ምሳና ክትሳተፉ ብዙም፣ ራእይኹም ክትቡና፣ ዱዓ ክትገብሩሉ፣ ረቢ ይወፍቀልኩም። ኣብ ሕጂ ንንዮ እውን፣ ረቢ ስብሓነ حان الآن موعد صلاة العصر حسب التوقيت المحلي لمدينة أسمرة. الله أكبر، الله أكبر. الله أكبر، الله أكبر. أشهد أن لا إله إلا الله. ማለት እዩ መሊሕ ፍቱው። ናልኩም እዚኦም እዮም ኩሎም ደካትራ ወሙመሪዳት፣ ነርስ፣ ምስኦም ከዓ ሼኽና ሼኽ ኣቡ ዓማር ተሰኣለ። እዚ ሕማም እዚ መዘከርታ እዩ፣ ንዘለኣለም ዝጠቅም መዘከርታ እዩ። ንቱርኪያ ከመስግኖም እፈቱ። ሽኩረን ቱርኪያ፣ ብጣዕሚ እዚ ፈኻመት ረጀብ ጠይብ ኣርዶጋን ሰላም እብል፣ ንኩሎም መንግስቲ ናይ ቱርክያ ሰላም እብል፣ ነቲ ወዚር ናይ ሰሓ ሰላም እብል፣ ነዚ ዶክተር እዚ እውን ሰላም እብል። ንዓኻትኩም ድማ ጥዑም ሰላምታ ነቕርበልኩም ክቡራት ኣሕዋትን ኣሓትን። ወንሓውና ከዓ ሓሰን ጣህር ዓብዱልባቂ ድማ ብሰላም ተናበር፣ ብሰላም ዝመድ ወዓፍያን ሺሻይን ርዝቅን ሓይልን ረቢ ይሃብካ። ዓድኻ ብሰላም ተመለስ እንዳበልኩ ዘረባ ይዓፁ። ክቡራት ኣሕዋትና፣ ننوه للأذان ሕጂ ይእዘን ኣሎ። خلاص أنا انتهيت. شغل الأذان. ክቡራት ኣሕዋትና፣ السلام عليكم ورحمة الله وبركاته. ፅባሕ ኣኼባ ተላትና إن شاء الله ተሳተፉ ምሳና ንዕድመኩም። والسلام عليكم ورحمة الله وبركاته. على نهج الرسول لنا مسير، وعند الله للساعي مصير. شغلنا عن طريقك يا حبيبا، فسيل الظيم في دمنا غزير. أعزائنا المشاهدين، يمكنكم الآن متابعة بث قناة سلام الفضائي. أعزائنا المشاهدين، يمكنكم الآن متابعة بث قناة سلام الفضائية عبر قمر سهيل سات على الترددات التالية: حان الآن موعد صلاة العصر حسب التوقيت المحلي لمدينة أسمرة. الله أكبر، الله أكبر. الله أكبر، الله أكبر. أشهد أن لا إله إلا الله. أشهد أن لا